السلام عليكم ورحمة الله وبركاته. بارك الله فيك ሸኽ እብራሂም ስራጅ። ኣነ ሕቶ ብፕራይቬት መፅያትኒ ኣላ። ዳርጋ ክልቲኤን ተመሳሳልቲ ሕቶ እየን። ሓንቲ እታ መጀመርያ ዓንተወይ ዝበልካያ፣ እታ ሓንቲ ሓፍትና ዝሓተተታ ብዛዕባ ናይ ዚና እያ። ትብል ኣላ ሓንቲ ሓፍትና፣ እንተ ደኣኒ ክልቲኦም ብዚና ነይሮም እሞኒ፣ ግን ንሳ ጠኒሳ፣ ጥንሲ ምስ ኣጋጠማ ዓቕዲ ይገብረላ። ክሳብ ሕጂ ከዓ ተመርዕዮም ጽቡቕ ናብራ ነብሩ ኣለዉ። ስለዚ ሲ ጠኒሳ ከላ ዓቕዲ ክገብረላ ይግብኦ ነይሩ ድዩ? ወላ ክትጽበ ነይርዋ እያ እታ ቀዳመይቲ። እቲኣ ካልኣይቲ ግን እንታይ ትብል ኣላ? ሓንሳብ፣ ሓንሳብ፣ ኣብኣ ደው በሊ፣ ጓል ማድሽቶ፣ ጓል ማድሽቶ፣ ኦኬ። እሳ ቅድም ክምልስ፣ እታ ካልኣይቲ ከይትጠፍኣ ንዳሕራይ። ማይክ ኣውርድ እሞ፣ ኣይዋ። ያ ጀማዓ፣ እዚ ሕቶ ዝተሓተ ዓቢ ገበን እዩ፣ ርስሓት እዩ፣ ጸይቂ እዩ፣ ነውሪ እዩ፣ ኣጸያፊ እዩ። ዑለማ ብዙሕ ኽላፍ ገይሮም፣ ዓበይቲ ዑለማ ኣኽተሊፎምሉ እዚ ጉዳይ እዚ። እንታይ ኢሎም? ክልተ ማይ ኣብ ሓደ ማሕፀን ሓራም ኢሎም ረሱል ሰለላሁ ዐለይሂ ወሰለም። ኣማኡን ፈውቀ ማእ፣ እንታይ ማለት እዩ ማእ? ሰዒድ ሰበይቱ፣ እባ ሰዒድ ኣጥኒስዋሲ እንደገና ብሓላል ተመርዕያ ካልእ ሰብ ማይ እቲ ስፐርም ከፍስሰላ፣ ወላ እውን ንሱ እንተኾነ እቲ ቆልዓ ተጠንሰ ወዲ ዚና እዩ፣ ወዲ ዚና እዩ፣ ወዲ ዚና እዩ፣ ኢላ የውመል ቅያማ ወዲ ዚና እዩ። ሓደ። ካልኣይ ነገር ጠኒሳ እንከላ ክምርዓዋ ኣብኡ እዩ ዘሎ እቲ ኺላፍ ናይ ዑለማ። ላቡደ ሚን ተብሪኣት ራሒም ከይንብል ጠኒሳ ኣላ። ስለዚ እንታይ ኢሎም? መጀመርያ ደረጃ ክልቲኦም ዓብዪ ቶባ የድልዮም። ዓብዪ ቶባ። ክበኽዩ ኣለዎም፣ ክጠዓሱ ኣለዎም፣ ኣብ መሬት ፈፈው ክብሉ ኣለዎም፣ ንረቢ ስብሓን ተዓላ ቀፈረልና ኢሎም፣ ድሕሪ ሕጂ ከምዚ ንገብርና ክብሉ ኣለዎም። ኢቅላዕ ወልዓዝም ወነደም ኩሉ ገይሮም ቶባ ብሉ። ብድሕሪኡ ንሳ ስጋብ ትወልድ ካብኡ ክትለቅቕ ኣለዋ። ምኽንያቱ እቲ ቆልዓ ዝውለድ ናቱ ኣይኮነን፣ ወዲ ዚና እዩ። ብድሕሪኡ እቲ ዝዓበየ ቶባ እንድሕር ተረኺቡ፣ ሙሽ ከምዚ ንሕና ንሓስቦ፣ ያ ደሓን ቶባስ ቶባ ንብል ኢና ደሓን፣ ከምኡ እኮ እዮም ዝብሉ። መብዛሕትኦም እንታይ ይብሉ? መጀመርያ ሸርጢ ተውባ እዩ ተልካዮም፣ ላ ተውባስ እኳ ተውባ ኢልና ኢና፣ ወላ ሓንቲ ደሓን ሕጂ እውን ንደግመሉ ይብሉ። ላ መጀመርያ ተውባ እዩ። ብድሕሪኡ ተብሪኣት ራሒም፣ ያዕኒ ኣብ ማሕፀና እንታይ ከም ዘሎ ይፍለጥ። ናይዚ ግን ተፈሊጡ እንድዩ። ተልግስ፣ ትወልድ፣ ወዲ ዚና እዩ፣ ወዱ ይኮነን። ብድሕሪኡ ካብ ኣቦኣ ጠሊቡ፣ ያዕኒ ይምርዓዋ፣ ከምቲ ግቡእ ገይሩ ይምርዓዋ ማለት እዩ። ሕጂ እንታይ ኮይኑ? እቲ ዚና ዝገበርዎ ብተውባ ድምሰሰሎም፣ እንሻኣላህ። እንሻኣላህ። ያዕኒ እቲ ኩሉ ዚና ዝገበርዎ ንዓመት ተውባ፣ ናይ ብሓቂ ተውባ ተኢሎም ይድምሰሰሎም ከም ዘይዘነዩ። ነዓም። እቲ ቆልዓ ግን ወዲ ዚና እዩ። ኸላስ፣ እታ ካልኣይቲ ሕቶ ሕተቲ ጓል ማድሽቶ። ኦኬ፣ ባረከላሁ ፊክ። እቲኣ ካልኣይቲ ሕቶ ትብል ኣላ ሓፍትና፣ ክልተ ሰብኣይን ሰበይትን እዮም። ነዊሕ ዓመት፣ ልዕሊ 15 ዓመት ብሓደ ጸኒሖም። ሕጂ ውላድ ኣብይዎም፣ በስ እሱ ኩሉ ግዜ ናታ ጸገም እዩ ዝመስሎ ነይሩ። ንዓ የባሳጭዋ ነይሩ፣ እስኺ ኢኺ መኻን እንዳበለ። ድሕሪ ብዙሕ ዓመት ግን እሱ ናቱ ጸገም ምዃኑ ተፈሊጡ። ሕጂ ንሳ ትብል ክፍትሓኒ፣ ኣነ ካልእ ክርኢ ይደሊ እየ ኢላቶ። ሕጂ ንሱ ኸኣ ፈኪሩ ፈኪሩ ኣብይዋ ማለት እዩ። ሕጂ ኣብዚ ግዜ እዚ ንዓኣ ብቑዕ ምኽንያት ይኾና ዶኒ ብቓዲ ክትፍታሕ ወላ ኣይትኽእልን እያ? እሱ ይፈትሓክን ኢሉ ኣቐቢጽዋ እዩ ማለት እዩ። ማሻኣላህ። ብሩህ፣ ብሩህ ሕቶ። እኽወቲ፣ ሰብኣይን ሰበይትን ምስ ተመራዓዉ ነቲ መርዕኦም፣ ነቲ ኒካሖም ዘፍርስ ዔብ ዝበሃል ኣሎ። ኣልዕዩብ ማዕሩፋ። ንኣብነት ተመርዒዋ ኤድዝ ጸኒሕዎ። ከይቀረበቶ ከላ እንድሕር ፈሊጡ፣ ዓላ ጡል ነቲ ኒካሕ ተፍርሶ ንሳ። በስ ባዕላ ኣይኮነትን ተፍርሶ። ኣብ ቃዲ ከይዳ ኤድዝ ኣለዎ ተኢላ፣ ዓላ ጡል እቲ ኒካሕ ይፈርስ። እቲ ቃዲ የፍርሶ። ሓደ። ካልኣይ ነገር፣ ሰብኣይ ላ ተመርዓቶ፣ ለካ ሰብኣይ ናብ ሰበይቲ ይቀርብን እዩ። ማ ዒንዱ። ተማም? ዓላ ጡል ተፍርሶ። ሳልሳይ ነገር፣ ያዕኒ ሕሙም ወይ ጽሉል ኮይና ረኺባቶ ወይ ጽሉልቲ ኮይኑ ረኺብዋ። እዚ ኸኣ እቲ ካብቲ ዝዓበየ ዔብ ናይ ኒካሕ ዘፍርስ ነገር እዩ። ከምዚ ዝኣመሰለ ምሽ ብዙሕ ኣሎ፣ ሕጂ ክዝርዝረልኩም ዋጋ የብሉን። ካብቲ ዕዩብ ሓደ ዘይወልድ እንድሕር ኮይኑ ወይ ንሳ ዘይትወልድ እንድሕር ኮይና እሞ ብኣጥባእ እንድሕር ተረጋጊጹ፣ ሚን ሓቅሃ ሚልዮን ካብ ሚእቲ ሚን ሓቅሃ ኣን ተጥሉብ ኣጠላቅ። ومن واجب القاضي أن يطلقها። ቃዲ ጥዑይ እንድሕር ኮይኑ እሱ ተቃሪር ናይ ክስታይ መጺዎ፣ ተቃሪር ናይ ኣጥባእ መጺኡ ከም ዘይወልድ። ግን ኣብዚ ዑለማ ዓብዪ ሸርጢ ዘእተውዎ እሳ እንተ ደልያ እምበሪ ኣነ ምስኡ ክነብር እየ፣ ይውለድ ኣይውለድ ክነብር እየ እንተ ኢላ እሰይ ንበሪ ንብላ። ኣነ ውላድ እየ ዝደሊ እንተ ኢላ ኸኒ ምን ሓቅሃ ኣብ ቃዲ ኸይዳ ነቲ ኒካሕ ተፍርሶ። ላኪን እቲ ሙሽኪላ እንታይ መሲልኩም? እዘን ኣሕዋትና ያኒ ረቢ ይሳምሓየን እምበሪ ኩሉ ግዜ ዲን ኣልእስላም በዲልና፣ ዲን ኣልእስላም በዲልና፣ እስላመይቲ እኮኒ ኣብ እስልምና ከም ተረግጸቶ እያ ትኸይድ። መን ኢሉክን ከምኡ? የጀማዓ ከምዚ ዓይነት ተሸውህ ኣይትግበራሉ እቲ እስልምና። እስልምና ዲን ዓዳላ፣ ዲን ናይ ኣናብስ እዩ። ስለዚ ሰበይቲ መሰላ ትሕለወሉ እዩ። ላኪን መሰላ ንኽትወስድ ኣንዳ ቃዲ ካብ ትኸይድ ክትብል ንእስልምና ክተማርር ትነብር። ላ ኣነ ቅድሚ ወላሂ ቅድሚ ናባትኩም ምእታው ቅድሚ ሰዓትን ፈርዓን 2 ሰዓት ሓንቲ እናማረረት እኮ እያ፣ እናማረረት ክትሓተኒ ምስያ። እንታይ ኢላትኒ መሲልኩም? ሰብኣየይሲ እሳ ጠብዓን ብኻልእ ሰብ ገይራ ኣሕታትኒ። ድሓር እዚ ሽጣራ ናትካትኩም ኩሉ ፈሊጥና ኢና። ሓንቲ ኣላ መሓዛይሲ ከምዚ ከምዚ፣ ወእሳ እኮ እያ እቲ ጉዳይ ናብኣ እኮ እዩ። ሰምዑ ዘለኹም ኣሕዋት? እወ ሓንቲ መሓዛይሲ ከምዚ ከምዚ ተጓኒፍዋ ገለ መለ። ያ ብተል ሓላል እዚ ሹቕ በል እዩ እዚ። ያኒ ኩለን ኣይኮናን፣ ላኪን ጽቡቕ እዩ ከማን። እዚ ምስጢር እዚ ጽቡቕ እዩ። ምኽንያቱ ካብ መሓዛይ ምባል ሕሻ፣ ኣላህ ይሕቡ ሰታሪን ወሱትር ይፈቱ እዩ። እንታይ ኢላትኒ ሓንቲ መሓዛይሲ ምስ ሰብኣያሲ፣ ወላሂ ሙምኪን ትስንብዱ ክንደይ ተበልኩም፣ ክንደይ 4 5 ዓመት ኣይቀረባን። ኣብይዋ። ኬፍ 5 ዓመት ኣይቀረባን? ጽልልቲ ዲኺ ጥዕይቲ ኢለያ። ወላሂ ይብለካ ኣሎ ከምዚ ትብለኒ ኣላ። ሕሙም ድዩ? ሕሙም ኣይኮነን። وش عرفك ሕሙም ኣይኮነን ትብለኒ ንስኺ ትምልሲ? ጠይብ እሳ ሕምምቲ ድያ? ሕምምቲ ኣይኮነትን። ብሓንሳእ ይነብሩ? እወ ብሓንሳእ ይነብሩ። ወላሂ ኢለያ لو طفت الدنيا፣ ኣብ ኣዱንያ ከድኪ ኮሊልኪ ኮሊልኪ እመኑኒ ዝብል ኢልኪ ዝኣምነልኪ ሰብ ኣይትረኽብን ኢኺ ኢለያ። ሰብኣይን ሰበይትን 5 ዓመት ኣብ ሓንቲ ቦታ ያዕኒ ከይቀረባ ገለመለ كيف يعني ما تجي ኢለያ። يا أخي ረሱል صلى الله عليه وسلم እንታይ ኢሎም? ما خلا رجل بامرأة، شوف ሰብኣይ ሰበይትን ዘይኮኑ እኮ እዮም እዚኦም። ما خلا رجل بامرأة تمام إلا ثالثهما الشيطان። እንታይ እዮም ዘመልክቱ ዘለዉ ረሱል صلى الله عليه وسلم? ሓንቲ ጓል ኣንስተይቲ ወሓደ ወዲ ተባዕታይ ኣብ ሓደ ገዛ ሰብ ዘይብሉ ገዛ እንድሕር ኮፍ ኢሎም ሸይጣን ሳልሳይ ይኸውን ላዚም ክወቕዓ እዩ፣ ያኒ ክወድቕ እዩ ናብኣ። እዚ ናይ ሓንሳእ ኮፍ እኮ እዩ። 5 ዓመት እንታይ ትብል ዘለኺ ኢለያ፣ ወላ ምርዳእ ኣብይኒ። ጠይብ ኣብ መጨረሻ ኢለያ እዚኣ ቡህታን እያ ኢለያ። እዚኣ እስልምና ተማርር ዘላ ባዕላ ተማረረት ሰብ እያ። ዘይትኸይድ ናብ ቃዲ። 6 ሽሁር እዩ ተዋሂብዎ ሰብኣይ፣ ዝኾነ ሰብኣይ 6 ሽሁር ኣይቀርባን እየ እንተኢሉ ቃዲ ጸዊዑ ወይ ቅረባ ወይ ፍትሓያ እምቢ እንተኢሉ እቲ ቃዲ ፈትሓ። 6 ሽሁር። በል ገሊኦም ዑለማ 4 ሽሁር ኢሎም። 6 ሽሁር እንድሕር ወይ ብስንፍንኡ ወይ ብትዕቢቱ ኣይቀርባን እየ ኣይደልያን እንተኢሉ ፍትሓያ እምቢ እንተኢሉ እቲ ቃዲ ፈትሓ። ሙሽ 5 ዓመት። ስለዚ እንታይ ክብል ደልየ፣ ሓታ እታ ሕቶ ጠፊኣትኒ። ኣብ ምንታይ ሕቶ ኢና ነርና እሞ? ኻላስ ኣብኡ ደው ትበል። እቲ ሕቶ ጓል ማድሾ እስኺ ዲኺ ነርኪ? ቀጽሊ እታ ካልኣይቲ ሕቶ እንተልያ። ተደይኮነ ከኣኒ ኣቡ ጀባ ወላ ኣቡ ጀብሃ። ማሻኣላህ። ጓል ማድሽቶ እንታይ ደኣ ኣስመራ ከይደ ነይረ ብኣ ሞይሲ ኣብቲ ማድሽቶ ኣይረኣኹኽን። ስእልኪ ኢኺ ጓል ማድሽቶ ትብል ዘለኺ። السلام عليكم ورحمة الله وبركاته. ኦኬ፣ ካልእ ሕቶ። እቲኣ ሕቶ ናተይ ተመሊሳ وعليكم السلام ورحمة الله። ክልቲኤን ሕቶ በስ ሓንቲ ላህን ሕጂ ካብ ፌስቡክ መጽእ እሺ፣ خلاص። ደሩሪ ናይ ፌስቡክ ሕቶ ሕጂ መጺ ሓንቲ። طيب። ሓጻር እያ እንሻኣላህ። ኣብ ትብል ኣሎ፣ ይብል ኣሎ ኣብ ሱረት መርየም ኣያ 71፣ وإن منكم إلا وإن منكم إلا واردها ይብለና እሞኒ እዚ ንኹሉ كان على الله حتما ንሙስሊም ድዩ ወላ ንኹሉ ሂማኒቲ እዩ ይብለካ ኣሎ። بارك الله فيك። ንኹሉ እዩ፣ ንኹሉ። وإن منكم إلا واردها كان على الله حتما مقضيا ثم ينجي الذين آمنوا، ثم ينجي الذين اتقوا ونذر الظالمين فيها جثيا። ኩሉ ሰብ በታ ጀሃነም ዘይሓልፍ ሰብ የለን። በል ገሊኦም ዋሪዱሃ፣ ያኒ ዳኺሉሃ ይብሉ። ላኪን ኣልሓምዱሊላህ ሙስሊም ማይ ኣቱን እዩ፣ ሙእሚን ረቢ እንታይ ይበሃል። ስለዚ ብጀሃነም ዘይሓልፍ የለን። እንተ ደኣ ክኣትዋ ኮይኑ ኣትዩ 1,000,000 ዓመት ተቐጺዑ ድወጽእ ተኾይኑ፣ 100,000 ዓመት ተቐጺዑ ድወጽእ እንድሕር ኮይኑ፣ ገለ ሰባት ኣለዉ ሲ 100 ዓመት 1,000 ዓመት ክብል ከለኹ ይገርሞም። ንምንታይ ትግረሙ? በል እዚ ከም ሓንቲ ሰከንድ ከም ሓንቲ ደቂቕ እዩ ዝሕሰብ፣ 100 ዓመት 1,000,000 ዓመት። لأن يوما عند الله كم كألف سنة مما تعدون። እዛ ንሕና ሓንቲ መዓልቲ 24 ሰዓት ንብላ፣ ኣብ የውም ኣልቅያማ ከምኡ ዝበሃል ነገር የለን። ሓንቲ መዓልቲ ከም 1,000 ዓመት እዩ እቲ ንውሓቱ። ካልኣይ ነገር የውም ኣልቅያማ መጀመርያ ኣለዎ፣ መጨረሻ የብሉን። ስለዚ 10,000,000 ተዓዚቡ ወጽእ ተበልና ሲ ብዙሕ ኣጋንኖ የብሉን እቲ ነገር። ዓላ ኩል ሓል ብኡ ዝሓልፍ ሰብ፣ ኩሉ እስላማይ ወላ ካፍር ብኡ ክሓልፍ እዩ። እቲ ሙእሚን ከበርቅ ከብላ እዩ። ከም ሓደ ቋሕ ሰም ክሓልፋ እዩ። ገሊኡ ከም በርቂ ሓልፋ፣ ገሊኡ ከም ገለ ሓልፋ፣ ከከም ስርሑ ማለት እዩ። ወደሓር ከላሊብ ኣለዋ፣ እቲ ሲራጥ ከላሊብ ኣለዎ። ያኒ ሰላት ዘሕልፍ ነበረ ናይ ሰላት ከላሊብ ይሕዞ፣ ገለ ዝገብር ናይ ዚና ዝነበረ ናይ ዚና ሕዞ። ስለዚ እንታይ ኢሉ? ثم ننجي الذين اتقوا ونذر الظالمين فيها جثيا። እቶም ዛሊሚን ብኩፍር ድዮም ብፍሱቅ ድዮም ብፍጁር ዝዘልሙ ዝነበሩ ግን ኣብኣ ተጠቢሶም ኣብኣ ይተርፉ ማለት እዩ። هذا معنى بعض العلماء، وبعض العلماء ካልእ ትርጉም ሂቦሞ። على كل حال ረቢ ነጃ ይበለና እምበር ብኣ ዘይሓልፍ የለን። نعم، مايك فري. መቸስ ሎማዓንቲ እታ ግዜ ሓሊፋስ እንድዒ ኣሱብሒ ብሓንሳእ ኢና ክንሰግድ መስለኒ ምሳኻትኩም። ኣቡ ጅዳ፣ ኣቡ ጀባ። ኣቡ ጀባ ማይካ ይሰማዓን ኣሎ። እሺ፣ መንያመን፣ መንያመን ኣው ሙኒራ 94፣ ቅልጥፍ ቅልጥፍ ኢልኩም ማይኩም ኣይስማዕን ኣሎ። ኦኬ፣ ሰላም ይስማዕ ዓለይኩም ዘለኹ ኣነ? ወረሕመቱላሂ ወበረካቱ። ባኳ ኣለኻ? እወ፣ ትስማዕ። ባኳ ዲኻ? ባኳ ኢልካ ዘለኻ ኣለኻ ዶ? ባኳ። ቦካ። ኣሚኒን፣ እሞ ማይክ ንዓኻ ኢልናካ ሓዝካ። ሕራይ ሓዛ። ሒዛታ ኣላ ደድሕሪኣ። ቀጽሊ በሊ። እንተ ኩሉ፣ ሕራይ፣ ሕዛ እስኻ። ድሕሪ ኣብያትኩም ከኣ ብሪጋ ኩሎም ቅልጥፍ ቅልጥፍ በሉ። ብእዳው ብዙሕ ኣሎ። ሰላም ዓለይኩም። ስማዕ ኣለኹ? ዓለይኩም ሰላም ወረሕመ። እወ፣ ወስምዕ ኣለኺ። እወ፣ ኣነ ክሓትት ደልየ፣ ኢንሻኣላህ፣ ጀዛከላህ ኸይር። ምስ ሰብ ሓዳር፣ ያኒ ምስ ሙስሊም ሰብ ሓዳር ዘይዘመድካ፣ ያኒ ምቕማጥ እንታይ ኣለዎ? ኣይተሰምዐን፣ ጽቡቅ ጌርኪ ግለጽያ። ምስ ሰብ ሓዳር፣ ሙስሊም ሰብ ሓዳር፣ ምስኦም ክትቅመጥ እንታይ ኣለዎ? ኣብኡ ምስኦም ክትቅመጥ እንታይ ኣለዎ? ሰብ ሓዳር፣ ሙስሊም ሰብ ሓዳር፣ ምስኦም ክትቅመጥ ኣብቲ ገዝኦም ሲ እንታይ ኸላስ፣ ኣለዎ? ኸላስ፣ ያኒ ተረዲኡኒ። ከምዚ ወላ የብሉን። እሺ፣ ተረዲእኒ፣ ተረዲእኒ ሙኒራ። ማይኩም ወርድዮ። እሺ፣ ምስ ሰብ ሓዳር ክትቅመጥ ሓንቲ ጓል ኣንስተይቲ ከመይ እዩ? ተሰወሩ፣ እታ ዘረባ ስምዕዋ ስኹም። ምስ ሰብ ሓዳር ማለት ሰብኣይን ሰበይትን ዘለዎ። ጠይብ፣ እታ ሰበይቲ ሰበይቱ እያ ንዕኡ። ንስኺ ኸ እንታይ እዩ?